ሰላም ከመይ ውዒልኩም ክቡራት ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦና ንፍልም ኣለና። ዜና ዘንበልኩም ማክዳ ሓጎሴ። ፈለማ ቀንዲ ነጥብታቱ። ኣብ ንኡስ ዞባ በሪኽ ተራ ህዝቢ ኣብ መደባት ልምዓት ልዑል ምንባሩ ብ25 ታሕሳስ ኣብ ዝተኻየደ ርክብ ተገምጊሙ። ኣብ ንኡስ ዞባ ተሰነይ ካብ ዝተወጠኑ መደባት እቶም 90 ሚእታዊት ከም ዝተሰላሰሉ ተገሊጹ። ቁጠባ ኣፍሪቃ ኣብ 2017 ብ2.6 ሚእታዊት ከም ዝዓበየ ተገሊጹ። ኣብ ቀላይ ታንጋኒካ ካብ ዘጋጠመ ሓደጋ ምግጫው ጀላባ 19 ሰባት ሞይቶም። ቻይና ብደረጃ ዓለም ዝዓበየት ኣብ ልዕሊ ባሕሪ እተንሳፍፍ ነፋሪት ንፈተነ ኣቕሪባ። ኣብ ንኡስ ዞባ በሪኽ ተራ ህዝቢ ኣብ መደባት ልምዓት ልዑል ምንባሩ ብ25 ታሕሳስ ኣብ ዝተኻየደ ርክብ ተገምጊሙ። ወኪል ኤሪና ብርሃነ ዓንደ መስቀል ጸብጻብ ኣለዎ። ኣብ ዞባ ማእከል ንኡስ ዞባ በሪኽ ኣብ 2017 ክትግበሩ ዝተወጠኑ መደባት ብልዑል ተሳትፎ ህዝቢ ብኣድማዕነት ከም ተሰላሰሉ ብ25 ታሕሳስ ኣብ ጻዕዳ ክርስትያን ኣብ ዝተኻየደ ርክብ ህዝብን ምምሕዳርን ተገምጊሙ። ኣመሓዳሪት እቲ ንኡስ ዞባ ወይዘሮ ልኡል ኣስራት ንልዕሊ 1500 ወከልቲ ህዝቢ ኣብ ዘቕረበቶ ጸብጻብ፣ ዕዉት ንጥፈታት መለሳ መሬት ከም ተሰላሰለ፣ ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርትን ምምሕዳራት ከባቢ ብልዑል ተሳትፎ ህዝቢ ከም ተተግበረ፣ ሓሰኻ ባርኖስ ንምጥፋእ ልዕሊ 10,000 ሓረስቶት ዝተሳተፍዎ ን19 መዓልታት ዝቐጸለ ወፍሪ ምንጻግ መድሃኒት ከም ተኻየደ፣ ከምኡ እውን ምጽጋን ናይ ሓመድ ጽርግያታት፣ ምግራብን ጽሬት ከባብን ዘጠቓልል ማእቶታዊ ወፈራታት ከም ተዓመ ኣብሪሃ። ካብቲ ዝተተኽለ ልዕሊ 280,000 ፈልሲ ቀላሚንጦስ እቲ 85 ሚእታዊት ከም ዝጸደቐ ዝሓበረት ወይዘሮ ልኡል፣ ካብ ጻዕዳ ክርስትያን ክሳብ ጻዕዘጋ ዘሎ ጽርግያ ብየማነ ጸጋሙ ኣግራብ ክትከል መደብ ተታሒዙ እኳ እንተነበረ ከም ዘይተተግበረ፣ ኣብ ጉዳይ መለሳ መሬት ካብ ዝቐረቡ 196 ጥርዓናትን ክርክራትን ድማ እቶም 94 ሚእታዊት ብውሳኔ ንኡስ ዞባ ክጸድቁ እንከለዉ፣ እቶም 6 ሚእታዊት ድማ ናብ ዞባ ማእከል ከም ዝሓለፉ ገሊጻ። ኣብ መደምደምታ ድማ ምእካብ ግብሪ ጥሪትን ዘራእትን፣ ምድንፋዕ መደባት ከባብያዊ ጽሬት፣ ከምኡ እውን በብጽላቱ ዝተወጠኑ መደባት ብኣድማዕነት ምትግባር ካብ መደባት 2018 ምዃኖም ኣነጺራ። ዝተወጠነ መደባት ክሳብ ክንደይ ተተግቢሩ፣ እንታይ ብልጫታትን ድኽመታትን ከ ነይሩ ምግምጋም ንገስጋስ ንጥፈታትካ ሓጋዚ እዩ። ምምሕዳር ንኡስ ዞባ ተሰነይ ኣብ ዘካየዶ ኣኼባ ካብ ዝተወጠኑ መደባት 90 ሚእታዊት ከም እተሰላሰሉ እዩ ገምጊሙ። ወኪል ኤሪና ኣማኑኤል ተስፋይ ዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ግበሩ ካብ ዝተወጠኑ መደባት እቶም 90 ሚእታዊት ብውሁድ ተሳትፎ ህዝቢ፣ ኣካላት መንግስትን ካልኦት ናይ ስራሕ መሻርኽትን ከም ዝተዓሙ ብ23 ታሕሳስ ኣብ ከተማ ተሰነይ ኣብ ዝተኻየደ ገምጋም ተገሊጹ። ኣብቲ ኣኼባ ምድልዳል መሬት ሕርሻ፣ ምቁጽጻር ዘይሕጋዊ ንግድን ስግረ ዶባዊ ሕማማትን፣ ኮም ዝሰረቱ ወፍረታት ልምዓት፣ ምቁጽጻር ዘይሕጋዊ ምስራሕ ኣባይቲ፣ ከምኡውን ምህናጽ መንበሪ ኣባይቲ ንተኣለይቲ ስንኩላን ብዓወት ካብ ዝተሰላሰሉ ዕማማት ምዃኖም ተሓቢሩ። ዓበይቲ መደባት ናይ 2017፣ ሓደ ምድልዳል መሬት ሕርሻ፣ ካልኣይ መጽናዕቲ መስኖኣዊ ሕርሻን ዋንነቱን፣ ሳልሳይ ምቁጽጻር ዘይሕጋዊ ንግዲ፣ ራብዓይ ልዕልና ሕጊ ንምርግጋጽ ብጥሕሰት ሕጊ ንዝተፈጸሙ ጉዳያት ኣጻሪኻ ስጉምቲ ምውሳድ፣ ሓሙሻይ ቅድመ ምድላው ንምክልኻል ተላገብቲ ሕማማት፣ ሻድሻይ ምቕያር ዘይብቑዓት ኣመሓደርቲ ከባቢ፣ ሻውዓይ ኣዋጅ ክራይ ኣባይቲ ንህዝቢ ምፍላጥን ምትግባርን ካብቶም ኣብ 2017 ዝበዝሐ ግዜን ስራሕን ዝሓተቱ መደባት እዮም። ገምጋም ተፈጻምነት መደባት 2017፣ ብዝሒ ንትግባረ ዝተዋህቡ መደባት ኣብ 2017 73 ኮይኖም፣ ብዝሒ ብምሉእነት ዝተፈጸሙ መደባት ስራሕ 54፣ ብዝሒ ኣብ መስርሕ ምፍጻም ዝርከቡ መደባት 15፣ ብዝሒ ዘይተፈጸሙ መደባት ስራሕ ኣብ 2017 ኣርባዕተ እዮም፣ ብሚእታዊት ከዓ 5.4። ህዝቢ በብከባቢኡ ተወዲቡ ኣብ መስርሕ ምትካል ኣዕኑድ ኤሌክትሪክን ምዝርጋሕ መስመራት ማይን ንጥፈታት ምግራብ ከምኡውን ምጉናእን መኼዳን ኣእካል ዝረኣየ ተሳትፎ ኣዝዩ ኣድማዒ ምንባሩ ኣብ ዝቐረበ ጸብጻብ ተገሊጹ። ብዘይካዚ ብምትሕብባር ምምሕዳር እቲ ንኡስ ዞባን ህዝብን ንመስርሕ ምምሃርን ምስትምሃርን ኣጸጋሚ ኮይኑ ዝጸንሐ ትሕተ ቅርጺ ኣብያተ ትምህርቲ ይማላእ ከም ዘሎ ተሓቢሩ። ኣመሓዳሪ ንኡስ ዞባ ተሰነይ ኣቶ ተስፋ ኣለም ባህታ ኣብ ዘስምዖ ቃል፣ ምምሕዳር እቲ ንኡስ ዞባ ኣብ 2017 ኣብ ስራሕ ዘተኣታተዎ ኣወዳድባን ንትግባሪኡ ዝተኸተሎ ኣገባብን ኣብ ኣድማዕነት ናይቲ መደባት ዓብዪ ኣስተዋጽኦ ከም ዝነበሮ ገሊጹ። ኣብ 2017 ዓመተ ምህረት ከምዚ ብጸብጻብ ዝተዓዘብናዮ ንኽትግበሩ ካብ ዝተሓንጸጹ መደባት ብምልኦም ልዕሊ 90 ሚእታዊት ተተግቢሮም። 70ን ገለን ሚእታዊት ምሉእ ብምሉእ ተተግቢሮም። እቲኦም ዝተረፉ ከዓኒ ቀጻሊ ኣብ ውሽጢ ስራሕ ዘየቋርጹ ስለ ዝኾኑ ኣብ መስርሕ ትግባረ ኣለዉ ተባሂሎም ዝተጠቕሱ ብድምር ልዕሊ 90 ሚእታዊት ኣብዚ ዓመት እዚ ኣብ ባይታ ክትግበሩ ካብ ዝተሓንጸጹ መደባት ከም ዝተተግበሩ ናይዚ ዓመት እዚ ጸብጻብ ኣረጋጊጽዎ ኣሎ። እቲ ምስጢር እንታይ እዩ? ንኣተገባብራ መደባትና ዝተኸተልናዮ ኣገባብ፣ ንትግባረ መደባትና ዝገበርናዮ ውዳበን ክስርሓሉን ክቕጽልን ዘለዎ ንኣድማዒ ውጽኢት ሓያል ድርኺት ክፈጥር ዝኽእል ኣካይዳ ስለ ዝኾነ፣ ልዕሊ 90 ሚእታዊት ከነመዝግብ ክኢልና። እንታይ እዮም እቲኦም ክጽቀጠሎም ኣለዎ ዝተባህሉ? ሓደ፣ ንሕና ኣብ ምዕራባዊ ዶብ ናይዚ ሃገር ምስ ሱዳን ተዳዊብና እንርከብ ንኡስ ዞባ ኢና። ከተማና ማእከል ንግድን ሕርሻን እዩ። ጻዕቂ ጋይሽ ኣሎ፣ ጻዕቂ ምንቅስቓስ ኣሎ፣ ጻዕቂ ሕጋውን ዘይሕጋውን ንግዳዊ ንጥፈታት ዝካየደሉ ዝረኣየሉ ቦታታት እዩ። ምስ ጻዕቂ ከዓኒ ምቁጽጻር ናይ ሰብካን ንብረትካን ቀጻልን ዘየቋርጽን ስራሕ ዘድልዮ ጉዳይ እዩ። እዚ ብዚ ዓመት እዚ ሓደ ኣብ ምውዳብ ናይቲ ትካላት ዝገበርናዮ ኣብ ቤት ጽሕፈት ንኡስ ዞባ ዝተገብረ ኣወዳድባ፣ ካልኣይ ክሳብ ብሎካት ደረጃ ወሪድካ ንዘለና ዓቕሚ ሰብ ወይ ከዓ ንዘለውና ነበርቲ ግቡእ ምቁጽጻር ምግባርን ካብቲኦም መሰረታውያን መበገሲ ኮይኖም፣ እቲ ካልእ ዝመጽእ እንታይ እዩ? ኣብ ውሽጢ እዚ ንኡስ ዞባ ኩሎም ዝወጹ መደባት እዮም ዓበይቲ ማለተይ እዩ። ብስጡም ውህደት ናይ ኩሎም ዝምልከቶም ትካላት መንግስትን ህዝብን ዝካየድ ስለ ዝኾነ እዩ። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ኣድማዒ ስራሕ ከም እተሰላሰለ ተገሊጹ። ወኪል ኤርና ሰመረ እዮብ ዘዳለዎ ጸብጻብ ኣሎ፣ ኣዜብ ብርሃነ ክተቕርቦ እያ። ኣብ 16 ምምሕዳራት ከባቢ ንኡስ ዞባ ሓጋዝ ጥዕና ጥሪት ብምውሓስ ምህርተን ንምስሳን ካብ 21 ክሳብ 23 ታሕሳስ ብዝተኻየደ ናይ ክታበት መደብ ኣስታት 100,000 ጥሪት ተኸቲበን። ካብ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መሓመድ ዓብደላ ንኤሪና ኣብ ዝሃቦ ሓበሬታ፣ እቲ ጽረ ግዳማውን ውሽጣውን ሕማማትን ባልዓትን ዝኾነ ክታበት ኣካል ናይቲ ዓመት መጸ ብስሩዕ ዝካየድ ወፍሪ ምዃኑ ብምግላጽ፣ ኣብ 19 ንቑጣታት ብዝተዋፈሩ 32 ክኢላታት ሓለዋ ጥዕና እንስሳታት ከም እተሰላሰለ ኣብሪሁ። እዚ ክታበት እዚ ዓመታዊ ዝካየድ ክታበት ኮይኑ፣ ብፍላይ እዚ ናይ ዲዎርሚን ወይ ከዓ ምቁጽጻር ናይ ውሽጣውያን ግዳማውያን ባልዓት ዝበሃል ምስ መሻርክትና ዓመት ዓመት ዝካየድ ኮይኑ፣ ለብዘበን ኣብ ኩለን ምምሕዳራት ከባቢ ናይ ንኡስ ዞባ ሓጋዝ ንኩለን ዓይነት ጥሪት ማለት መጽዓኛ ጀሚርካ ኣግማል ኣለዋ፣ ካልእ ጤለ በጊዕ ንብለን ኣለና፣ ከብቲ፣ ንኩሎም ዓይነት እንስሳ ማለት እዩ። ዲዎርሚን ወይ ከዓ እዚ ምክትታል ናይ ባልዓት ውሽጣውያን ግዳማውያን ይካየድ ኣሎ። ብጣዕሚ ከዓ እዚ ክታበት እዚ ክትሪኦ ከለኻ ከም ክታበት ጥራይ ዘይኮነ ፍወሳ እውን ስለ ዝጥቀመሉ፣ ውፅኢቱ እዘን ዝሓለፈ ዓመታት ብግቡእ እንድሕር ደኣ ርኢናዮ ወይ እንድሕር ተኸታቲልናዮ ኣብ ጥሪት ብጣዕሚ ፅቡቕ ለውጢ የምፅእ ኣሎ። እቲ ናይ ክታበት ወፍሪ ንኹለን ጥሪት ዝዓምም ምንባሩ ጠቒሱ ድማ፣ ሓረስቶት ጥዕና ጥሪቶም ንምውሓስ ምስቶም ኣብቲ ንኡስ ዞባ ዝርከቡ ሰብ ሞያ ቀጻሊ ርክባት ክገብሩን ዝወሃቦም ምኽሪ ከተግብሩን ጸዊዑ። ናይ ጥሪት ሕማማት ብዙሕ እኳ የለን፣ ግን ህዝቢ ክገብሮ ዝግብኦ እንተኾይኑ፣ እንተልዩ፣ ክታበት ኣብ ዝበሃለሉ እዋን ወይ ሕክምና ኣብ ዝበሃለሉ እዋን ብግቡእ እንስሳኻ ሒዝካ ብምቕራብ ብግቡእ ሕክምና ከም ዘካይዳ ወይ ክታበት ከም ዝወስዳ ምክትታል ከድሊ እዩ። ኩለን ዓይነት እንስሳ ክንብል ከለና ከዓ እተን ዘለዋና ዓይነት እንስሳ ኣብ ቦትአንን ኣብ ሰዓተንን ክርከባ። ጥሪቶም ዘኽተቡ ነበርቲ ኣብ ዝሃብዎ ርእይቶ፣ ዓመታዊ ብስሩዕ ዝካየድ ወፍሪ ክታበት ኣብ ጥዕና ጥሪቶምን ምህርተንን ዓቢ ኣስተዋጽኦ ከም ዘለዎ ብምጥቃስ፣ ዘየኽተቡ ሓረስቶት ነቲ ረብሓ ተገንዚቦም ጥሪቶም ብእዋኑ ከኽትቡ ተላብዮም። ዝኾነ ጥሪት በብዓይነተን ኣዱግ፣ ኣጣል፣ ኣባጊዕ፣ ኣጣል ኩሉ ተኸቲቡ ብጽቡቕ ከኣ ምሉእ ተስፋ ኣሎና። ቅድሚ ሕጂ እውን ኣክቲብና ኢና፣ ብጽቡቕ ኢና ነሕልፎ። هذا الكتابات مرة منفعت بذي قلنا واي إلا أمراض منه لدهن انبلحنا لأن واينا أقول له دافع كل قدور لبيلونا كتب لنا شعب دا أمرا كتابات لبولو أكان لا كتابات دي بنا متان واي قل أكتب الله قلو قل واي قل راعي وقل واي من أمراض قل دحان وقل لدافع مالته. እቲ ዝግበር ዘሎ ክታበት ግን ናይ ብሓቂ ኣብ ግዜኡን ኣብ እዋኑን ሚኒስትሪ ሕርሻ ዝወሃብ ዘሎ ክታበት ናይ ብሓቂ ዝሕጉስ እዩ። ሕጂ ሎሚ ናይ ሎሚ ዝወሃብ ዘሎ ብሓፈሻ ንኹሉ ሓረስታይኒ በዓል ጥሪትን ዝምልከት ኮይኑ፣ ሎሚ ዝወሃብ ዘሎ መድሃኒት ጠቓምን ሓጋዝን ክኸውን ከኣ በዓል ምሉእ ተስፋ እየ ማለት እዩ። በዚ ኣብ ንኡስ ዞባ ሓጋዝ ክካየድ ዝቐነየ ወፍሪ ልዕሊ 75,000 ጤለ በጊዕ፣ ልዕሊ 16,000 ከብቲ፣ ኣስታት 4,000 ኣግማል ከምኡውን ኣስታት 4,000 ኣድገ በቕሊ ከም እተኸትባ ጸብጻብ ቤት ጽሕፈት ሕርሻ እቲ ንኡስ ዞባ ኣነጺሩ። ተራ ደቂ ኣንስትዮ ኣብ ልምዓታዊ መደባት ንምሕያልን ተጠቃምነተን ኣብ ዝዋደድ ማሕበራዊ ኣገልግሎታት ንምዕባይን ውዳበታተን ክዓዝዝ ከም ዝግባእ ኣብ ንኡስ ዞባ ሎጎ ዓንሰባ ምስ ተምሃሮ ኣብ ዝተኻየደ ርክብ ተገሊጹ። ሓላፊት ኣማደአ ኣብቲ ንኡስ ዞባ ወይዘሮ ጽገወይኒ ገብረስላሴ ኣብ ዝሃበቶ መብርሂ፣ ተራ ደቂ ኣንስትዮ ኣብ ልምዓታዊ መደባት ንምሕያልን ኣብ ማሕበረ ቁጠባዊ መዳያት እወታዊ ለውጢ ንምምጻእን ብዝተገብረ ጻዕሪ ኣብቲ ንኡስ ዞባ ዘተባብዕ ገስጋስ ከም እተመዝገበ ሓቢራ። ንሳ ኣስዒባ፣ ገና ቀጻሊ ቃልሲ ዘድልዮም ዘይተወገዱ ሃሰይቲ ልምድታት ስለ ዘለዉ፣ እቲ ዝተመዝገበ ዓወት ዘዛኒ ከም ዘይኮነ ጠቒሳ፣ መንእሰያት ደቂ ኣንስትዮን ንቕሓተንን ኣበሪኸን ኣንጻር እቶም ሃሰይቲ ልምድታት ደው ክብላ ጸዊዓ። ተምሃሮ ብወገነን ብሃማደአ ዝካየድ ጎስጓሳትን ኣስተምህሮታትን ኣብ ምብራኽ ንቕሓተን ዓቢ ተራ ከም ዘለዎ ብምሕባር፣ ውዳቤታት ማሕበር ንምሕያል እጃመን ከበርክታ ምዃነን ኣረጋጊጸን። ክቡራት ተዓዘብትና፣ ዝስዕብ ዜና ወጻኢ፣ ምሳና ጽንሑ። ኣብ ዜናታት ወጻኢ፣ ቁጠባ ኣፍሪቃ ኣብ 2017 ብ2.6 ሚእታዊት ከም ዝዓበየ ዓለማዊ ባንክ ኣብ ጸብጻቡ ኣስፊሩ። እዚ ዕቤት እዚ ምስ ናይ 2016 ክነጻጸር እንከሎ፣ ብ50 ሚእታዊት ከም ዝወሰኸ ዝጠቐሰ ዓለማዊ ባንክ፣ ኣብ ዝመጽእ ሓድሽ ዓመት ዝሓሸ ውጽኢት ከመዝግብ ከም ዝኽእል ኣሚቱ። ኣብ 2018 ደቡብ ኣፍሪቃ፣ ናይጀርያ፣ ኣንጎላን ጋናን ብተዛማዲ ዝሓሸ ቁጠባዊ ጎስጋስ ከም ዘመዝገባ ከም ዝኽእላ ዝግለጽ ዘሎ፣ ኣብ ኣፍሪቃ ዝተመጣጠነ ቁጠባዊ ጎስጋስ ክምዝገብ ሃገራት ኣፍሪቃ ብውህደት ክሰርሓ ከም ዝግባእ ክኢላታት እቲ ዓውዲ የተሓሳስቡ። ኣብዚ ሳልስቲ እዚ ኣብ ቀላይ ታንጋኒካ ናይ ታንዛንያ ብዘጋጠመ ሓደጋ ምግጫው ጀላቡ ብውሕዱ 19 ሰባት ሞይቶም። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ መዚ ታንዛንያ ሓቢሮም። ብታንዛንያ፣ ደሞክራሲያዊት ሪፓብሊክ ኮንጎ፣ ብሩንዲን ዛምቢያን ተኸቢቡ ኣብ ዝርከብ ቀላይ ታንጋኒካ ከምዚ ዓይነት ሓደጋ ከጋጥም እዚ ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣዊ ክሳራ ከም ዝስዕብ ጸብጻባት ይጠቕሱ። ጨዋማት ካብ ዘይኮኑ ቀላያት ዓለም ብንውሓቱ ኣብ ቀዳማይ ደረጃ፣ ብዕምቆቱ ድማ ኣብ ካልኣይ ደረጃ ዝስራዕ ቀላይ ታንጋኒካ 31,900 ኪሎ ሜተር ስፍሓት ኣለዎ። ምምሕዳር ፕረዚደንት ዶናልድ ትራምፕ ንውድብ ሕቡራት ሃገራት ክገብሮ ካብ ዝጸንሐ ቁጠባዊ ሓገዝ ኣብ 2018 ልዕሊ 280 ሚልዮን ዶላር ከቋርጽ ምዃኑ ሓቢሩ። ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ኒኪ ሄሊ እቲ ውጥን ንኣሜሪካውያን ዘቐድም ኣገዳሲ ስጉምቲ ምዃኑ ብ24 ታሕሳስ ኣብ ዝሃቦ መግለጺ ኣፍሊጣ። ይኹን እምበር ኣሜሪካ ኩሉ መዳያዊ ዓቕሚ እቲ ውድብ ንምድንፋዕ ካብ ምጽዓር ዓዲ ከም ዘይትውዕል ኣምባሳደር ሄሊ ወሲኻ ነጺራ። ውድብ ሕቡራት ሃገራት ኣብ 2017 ንምዕቃብ ሰላም ጥራይ 7.5 ቢልዮን ዶላር ከም ዘውፅአ ዘመልከቱ ጸብጻባት ኣሜሪካ ልዕሊ 3 ቢልዮን ዶላር ካብኡ ከም ዝሸፈነት ይጥቀስ። ፕረዚደንት ዶናልድ ትራምፕ ሃገሩ ኣብ ማእከላይ ምብራቕ ጥራይ ልዕሊ 7 ትሪልዮን ዶላር ከም ዘህለኸት ብምሕባር ንካልኦት ሃገራት ክትገብሮ ዝጸንሐት ሓገዝ ናብ ዘቤታዊ ጥቕሚ ብቐንዱ ድማ ኣብ ምምዕባል ትሕተ ቅርጺ ክውዕል ምዃኑ ዝሓለፈ ሰሙን ምሕባሩ ኣይርሳዕን። ምምሕዳር ፕረዚደንት ትራምፕ ወጻኢታት ንምንካይ ካብ ስምምዓት ክሊማዊ ለውጢ ፓሪስን ኣባልነት ዩኔስኮን ክስሕብ ምውሳኑ ዝፍለጥ እዩ። ብምኽንያት ክሲ ምጽንጻን ዲፕሎማሲያዊ ዝምድና ሩስያን ብሪጣንያን ብኣሉታ ተጸልዩ ኣብ ዘለወሉ እዋን ሚኒስትሪ ምክልኻል ብሪጣንያ ብ25 ታሕሳስ ኣብ ዝሃቦ መግለጺ መርከብ ውግእ ሩስያ ኣብ ከባቢ ማያዊ ግዝኣተ ሃገሩ ከም እተንቀሳቐሰት ከሲሶም። ምሕላፍ መራኽብ ሩስያ ብማያት ብሪጣንያ ዛይዱሎ ዝበለ ሓይሊ ባሕሪ ብሪጣንያ መርከብ ውግእ ሃገሩ ነታ ናይ ሩስያ መርከብ ተኣፋፊ ኢሉ ኣብ ዝገለጾ ከባቢ ከም እተኸተለት ኣፍሊጡ። ይኹን እምበር ነቲ ጉዳይ ብዝምልከት ብወገን መንግስቲ ሩስያ ዝወፀ መግለጺ ዛጊት የለን። ሩስያ ኣብ ልዕሊ እቲ ኣብ ትሕቲ ባሕሪ ተዋዲዱ ዘሎ ኣህጉራዊ መርበባት ኢንተርነት ሓደጋ ከተውርድ ከም እትኽእል ሓለቓ ስታፍ ብሪጣንያ ኣብ መጀመርያ ናይዚ ወርሒ እዚ ብምጥንቃቑ ጸብጻባት የረድኡ። ብሪጣንያ ንኣሜሪካ ተኸቲላ ንሩስያ ኣብ ውሽጣዊ ጉዳያት ካልኦት ሃገራት ጣልቃ ከም እትኣቱ ድሕሪ ምኽሳሳ ዝምድናአን ብኣሉታ ተጸልዩ ከም ዘሎ ጸብጻባት ይጠቕሱ። ሩስያ እቲ ክሲ መቐጸልታ ናይቲ ሃገራት ምዕራብ ኣብ ልዕሊኣ ከቕርቦ ዝጸንሓ መርትዖ ዘይብሉ ዘመተ ምዃኑ እያ እትገልጽ። ቻይና፣ ኣፍጋኒስታንን ፓኪስታንን ዝምድነአን ንምድንፋዕ ተረዳዲአን። እዚ ብ26 ታሕሳስ ዝተበጽሐ ስምምዕ ሚኒስትራት ጉዳያት ወጻኢ ሰለስቲአን ሃገራት ኣብ ቻይናዊት ከተማ ቤጂን ኣብ ዘካየድዎ ርክብ እዩ። እተን ሃገራት ኣብዚ ናይ ቀዳማይ ዙርያ ርክበን ዲፕሎማሲያዊ፣ ፖለቲካዊ፣ ቁጠባውን ጸጥታውን ዝምድነአን ንምምዕባል ክሰርሓ ተሰማሚዐን ኣለዋ። ኣብ ቃልሲ ኣንጻር ግብረ ሽበራዊ ክትሓጋገዛ ምዃነን ዝገለጻ እተን ሃገራት ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ሓቢረን። ቻይና ብውሽጣዊ ዓቕማ ዘማዕበለታ ብደረጃ ዓለም ዝዓበየት ኣብ ልዕሊ ባሕሪ እተንሳፍፍ ነፋሪት ንፈተና ኣቕሪባ። እዛ ኣብ ቻይና ናይ ፈለማ ፍርያት ዝኾነት ነፋሪት ናይ ልዕሊ 1 ሰዓት ዕዉት ፈተነ ከም ዘካየደት ተፈሊጡ። እዛ ኣብ ማይን ኣየርን እተንሳፍፍ ነፋሪት ቻይና ኣብ ጽላት ኣቪዬሽን ኣጥርያቶ ንዘላ ዓቕምን ገስጋስን ከም እተነጽር ክኢላታት ይሕብሩ። እዚ ከምዚ ኢሉ እንከሎ ኣብ መዳይ ጠፈራዊ ምርምር ጽቡቕ ትስጉም ዘላ ቻይና ብ25 ታሕሳስ ኣብ መጽናዕቲ ኣከባቢ ዝነጥፍ ሳተላይታት ዝሓንገረት ሮኬት ብዓወት ወንጭፋ። እዘን ኣብ ዞባ ሲሽዋን ካብ ዝርከብ መደበር ጠፈር ምስ ዝነቐለት ሮኬት ዝተጓዓዛ ሳተላይታት ኣብ ኣከባቢ ብሓፈሻ ክሊማዊ ለውጢ ድማ ብፍላይ ዘተኮረ ኣገዳሲ ሓበሬታ ክልእካ ምዃነን ሰብ መዚ እቲ ማእከል ሓቢሮም። ኣብ ዝሓለፈ ቅንያት እውን ኣብ ምርምራዊ መጽናዕቲ እትነጥፍ ሳተላይት ዝወንጨፈት ቻይና ብጠቕላላ 260 ተመሳሰልቲ ጠፈራዊ ተልእኾታት ከም ዘካየደት ጸብጻባት ይጠቕሱ። ብ25 ታሕሳስ ኣብ ከተማ ካቡል ንዝርከብ ቤት ጽሕፈት ጸጥታ ኣፍጋኒስታን ዒላማ ዝገበረ ሽበራዊ መጥቃዕቲ ተኻይዱ። በዚ ዳዕሽ ሓላፍነት ዝወሰደሉ ርእሰ ቅትለታዊ መጥቃዕቲ ብውሕዱ ሽዱሽተ ሰባት ከም እተቐትሉን ቁጽሮም ብልክዕ ዘይተገልጸ ከም ዝቖሰሉን ሚኒስትሪ ውሽጣዊ ጉዳያት ሃገር ሓቢሩ። ኪዳን ሰሜን ኣትላንቲክ ኔቶ ኣብ ኣፍጋኒስታን ኣንጻር ሽበራውያን ዘካየዶ ዘሎ ወተሃደራዊ ንጥፈታት ክሕይሎ ምዃኑ ኣብ ዝግለጸሉ ዘሎ እዋን እዩ እዚ ሓድሽ መጥቃዕቲ ዝካየድ ዘሎ። ዝሓለፈ ሰሙን እውን ንፖሊስ እታ ሃገር ዒላማ ዝገበረ ተመሳሳሊ መጥቃዕቲ ከም እተኻየደ ዘመልከቱ ጸብጻባት፣ እዚ ተደጋጋሚ ተርእዮታት ነቲ ኪዳን መልእኽቲ ዘመሓላልፍ ምዃኑ ተንተንቲ ይእምቱ። ዳዕሽን ጣሊባንን ኣብ ኣፍጋኒስታን ብሓፈሻ ርእሲ ከተማ ካቡል ድማ ብፍላይ ብዘካየድዎ ተደጋጋሚ መጥቃዕትታት ጸጥታዊ ዘይምርግጋእ እታ ከተማ እናጋደደ ከም ዝመጸ ጸብጻባት የመልክቱ። ብ25 ታሕሳስ ኣብ ሰሜናዊ ሸነኽ ፊሊፒንስ ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 20 ሰባት ሞይቶም። እቲ ሓደጋ በዓል ልደት ፈረንጂ ንምጽምባል ዝጓዓዙ ዝነበሩ ሰባት ኣሳፊራ ዝነበረት ኣውቶቡስ ምስ ካልእ ኣውቶቡስ ድሕሪ ምግጫዋ ከም ዝሰዓበ ዝገለጹ ሰብ መዚ ፊሊፒንስ ሓያሎ ከም ዝቖሰሉ ረዲኦም። ጠንቂ እቲ ሓደጋ ሸለልትነት መራሒ መኪና ክኸውን ከም ዝኽእል ዝእምቱ እቶም ሰበ ስልጣን ንምጽራዩ መርመራ ይካየድ ከም ዘሎ ሓቢሮም። ኣብ ፊሊፒንስ ብ24 ታሕሳስ ኣብ ንግዳዊ ማእከል ብዘጋጠመ ሓደጋ ባርዕ ብውሕዱ 37 ሰባት ከም ዝሞቱ ኣይርሳዕን። ሓፈሻዊ ዜናዊ መሰናድኦና ኣብዚ ዛዚምና ኣለና። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ ዕለታዊ ዜና ስፖርት እንሆ። ብምኽንያት ሓድሽ ዓመት ስፖርታዊ ንጥፈታት ንኡስ ዞባ መንደፈራ ብቅድድም ብሽክለታ፣ ጸወታ ኩዕሶ እግሪ ደቂ ኣንስትዮ፣ ባይታ ቴንስ ንኻልኣይ ሰሙኑ ቀጺሉ። ኣብ መንጎ ንኡሳን ዞባታት መንደፈራን ድባርዋን ድማ ምሕዝነታዊ ግጥም ኩዕሶ እግሪ ህጻናት ተኻይዶም። ኣብ ሰዓታት ቅድሚ ቀትሪ ኣብ ዝተኻየደ ውድድር ቅድድም ብሽክለታ ንደቂ ኣንስትዮ ሓዊስካ ኣብ ሓሙሽተ ዲቪዥናት ልዕሊ 150 ተወዳደርቲ ተሳቲፎም። ከምቲ ልሙድ ብርክት ዝበሉ ኣፍቀርቲ ስፖርት ድማ ተኸታቲሎሞም። ውጽኢቱ እዚ ዝስዕብ እዩ። ካብ ራብዓይ ዲቪዥን ህጻናት ቀዳማይ ደበሳይ ፍረወንጌል፣ ካልኣይ ኣቤል ሳምሶም፣ ሳልሳይ ናሆም ሃብተ። ካብ ሳልሳይ ዲቪዥን ህጻናት ቀዳማይ ናሆም ኪዳነ፣ ካልኣይ ሜሮን ገዛኢ፣ ሳልሳይ ነባይ ምሕረተኣብ። ካልኣይ ዲቪዥን 50 ኪሎ ሜተር ንምሽፋን ኣብ ዝንቐለሉ ኣብ ሻምናይ ዙርያ ካብ መወዳድርቱ ዝሃደመ ፊልሞን በይን በቲ ዝተፈጥረሉ ዕድላት ተጠቒሙ ናህሩ ኣብ ዘበረኸሉ ካብ ዓባይ ጉጅለ ንዕኡ ንምርካብ ዝጥቀስ ግብረ መልሲ ብዘይምርካቡ ፍልልዩ ኣግፍሐ። ኣብ ዝሰዓበ ዙርያታት ካብ ዓባይ ጉጅለ ተሓቒፎም ዝነበሩ ተቐዳደምቲ ኣብ ንሓድሕዶም ምፍጣጥ ቀጸሉ። ፊልሞን በይን ከም ቅጽበት ኣርኪቡ ንብምልኦም ብዙርያ ብምግላፍ ድማ ውህሉል ነጥቢ ናይታ መዓልቲ ሓፊሱ። ኣርባዕተ ደቂ ኣንስትዮ ምስ ድሩት ዋሕደን 15 ዙርያ ኣብ ዝሸፈናሉ ልእልቲ በረኸት ቀዳመይቲ ክትከውን እንከላ ካልኣይቲ ሃና ምሕረተኣብ፣ ሳልሰይቲ ኣርሴማ ሃብተሚካኤል። ተቐዳደምቲ ቀዳማይ ዲቪዥን 55 ኪሎ ሜተር እዮም ሸፊኖም። ኣቐዲሙ መሊቑ ዝወዓለ ዮናስ ወዱ ቀዳማይ ኮይኑ ሕንጻጽ ክረግጽ እንከሎ ካልኣይ ኤርምያስ ፍስሃየ፣ ሳልሳይ ናሆም ክፍለ። ኣብ ሰዓታት ድሕሪ ቀትሪ ኣብ ዝተኻየደ ጸወታ ኩዕሶ እግሪ ደቂ ኣንስትዮ ፈለማ ማእከላይ ደረጃ ኦሮታን ማእከላይ ደረጃ ፍትሕን ተጋጢመን። ማእከላይ ደረጃ ፍትሒ ኣብ ናይ ቅድሚ ዕረፍቲ ጸወታ ምሉእ ብምሉእ ብምዕብላል ኣብ መበል 35 ደቂቕ ብመንገዲ ሚካኤል ሽመንዲ ሓንቲ ሸቶ ብምርካብ 1-0 ተዓዊታ። ብኻልእ ወገን ኣብ መንጎ ንኡሳን ዞባታት መንደፈራን ድባርዋን ናይ ህጻናት ናይ ኩዕሶ እግሪ ምሕዝነት ጸወታ ተሰላሲሉ ነይሩ። ኣብ ግራስሩት ተሓቒፎም ዝስልጥኑ ዘለዉ ህጻናት መንደፈራ ድማ ንህጻናት ዊነር ድባርዋ 2-0 ስዒሮሞም። ስዒቡ ኣብ ማእከላይ ደረጃ ኦሮታ ዝተኻየደ ውድድር ባይታ ቴንስ ነይሩ። ውጽኢቱ ድማ ካብ ደቂ ተባዕትዮ ዳንኤል ኣብርሃም ንበረኸት ክፍለ 5-1፣ ፊልሞን ዮሃንስ ንእሰይ ኢዮብ 5-2፣ ናትናኤል ምስግና ንናትናኤል ኤርምያስ 5-3፣ ካብ ደቂ ኣንስትዮ ሸዊት ደበሳይ ንፊዮሪ ብርሃን 5-1፣ ፌሩዝ ዓወት ንቕሳነት ናይዝጊ 5-3፣ ማሙቕ በላይ ንብስራት ምስግና 5-2። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ። ሓበሬታ ንኤርትራውያን ተቐማጦ ኣውስትራልያ። ብርሃን ንደርማስ ምዕባለ ኣብ ትሕቲ ዝብል ቴማ ፌስቲቫል ኤርትራውያን ተቐማጦ ኣውስትራልያ ሎሚ ዓመት እውን ካብ ዕለት 11 ክሳብ ዕለት 14 ጥሪ 2018 ብድምቀት ተኸቢሩ ክቕኒ እዩ። ስለዚ ኩላትኩም ኤርትራውያን ፈተውቲ ሃገርን ኣዕሩኽ ኤርትራውያን ተቐማጦ ኣውስትራልያ ኣብዚ ዓመታዊ ንግደትና ተሳተፍቲ ክትኮኑ